بسم الله والحمد لله والصلاة والسلام على رسول الله صلى الله عليه وسلم። ተግባራዊ ናይ ተጅዊድ ልምምድ ኣብ ሱረት ኣልካፊሩን። ኣብ ሱረቱል ካፊሩን እንመሃሮ ቀንዲ ናይ ተጅዊድ ኣስተምህሮታት፣ እቲ ቅድሚ ሕጂ ዝተምሃርናዮ ንዕኡ እንደገና ንምጥንኻር፣ እንደገና ድማ ንዕኡ ዳግመ መጽናዕቲ ንምግባር ጥራሕ እዩ። መዱ ጠቢዒ ኢልና፣ ኣሊፍ ዋው ያእ፣ ካብቲ ኣልመዱ ጠቢዒ ዘለና ኣብ ሱረት ኣልካፊሩን፣ ንምሳሌ ኣልካ ክንብል ከለና እታ ካፍ እንታይ ኣላ? ፈትሓ ኮይና ወብድሕሪኣ ኣሊፍ ኣለዋ። ኣልካፊሩን ዝበለ፣ ከምኡ እውን ማ ተዕቡዱን ዝብል፣ ከምኡ እውን ዓቢዱና ዝብል፣ እዚ ናይ ኣሊፍ ምሳሌ ክህልወና ከሎ፣ ናይ ዋው ሱክና ብድሕሪኡ ዶማ ድማ ካፊሩን ወይ ድማ ዓቢዱን ኣብ ዝብል ማለት እዩ። ናይ ያእ ሱክና ድማ ቅድሚኡ ከስራ ክመጽእ ከሎ ዲንኩም። ስለዚ ዲ ትብል ያእ ሱክና መጽያ ቅድሚኣ ድማ፣ ያዕኒ ዳል መክሱራ ወይ ድማ ኪፍዳ ኮይና መጽያ። ስለዚ ክንስሕባ ኣለና። ዲኑኩም ንብላ። ወልየ ዲን ኣብ ዝበለት እውን ክንስሕባ ኢና ማለት እዩ። እዚኣ እግረ መንገድኹም ኣስተባህሉላ፣ ዲኑኩም እያ። ስለዚ ዲነ ደይኮነ እንታይ ደኣ ዲኑኩም እያ ማለት እዩ። ካልእ ኣብ ዝሓለፈ ግዜ ዝተምሃርናዮ ኣብ ሱረት ኣልመሰድ ወኣብ ሱረቱ ኣነስር ኩሉ ግዜ ድሕሪ መዱ ጠቢዒ እንተ ደኣ ሃምዛ መጺኡ ክልተ ዓይነት ኣለና ኢልና፣ ኣብ ሓደ ቃል ተተሓሒዙ እንተመጺኡ መዱል ሙተሲል ይበሃል። ንምሳሌ ጃአ ኢልናዮ። እንተ ደኣ ኣብ ክልተ ቃል መጺኡ ድማ ኸዓ መዱል ሙንፈሲል ይበሃል። ናይዚ ምሳሌ እውን ኢና ኣዕጦይናካ ኣለና ኢልና ኣብ ሱረቱል ካፊሩን ክህልወና እዩ። ያ ኣብ ድበለት መዱ ጠቢዒ መጽያ፣ ኣዩሃ ድበለት ድማ እታ ሃምዛ ኣብታ ካልኣይቲ ቃል መጽያ። እዚኣ ድማ እንታይ ኣላትና? መዱል ሙንፈሲል ኣላትና። ያ ኣዩሃ። ከምኡ እውን ላ ኣዕቡዱ ወላ ኣንቱም ማ ኣዕቡድ ወላ ኣና ኣብ ዝብል ኣለና። መዱል ሙንፈሲል ኢልና ክልተ ክንስሕቦ ንኽእል፣ ወይ ኣርባዕተ ወይ ሓሙሽተ ክንስሕቦ ንኽእል። በዚ ምኽንያት ድማ ጃኢዙን ሙንፈሲል ተባሂሉ ይጽዋዕ። ካልእ ምናልባት ኣብ ኣቀራርኣ ክንምልከቶ ዘለና እንታይ እዩ? ወላ ኣንቱም ትብል እታ ኑን እንታይ ንገብራ? ንሽፍና፣ ንሓብኣ። እዚ ኢኽፋእ ይበሃል። ኣብ ዳሕራይ ግዜ ክንመሃሮ ኢና። ስለዚ ኣንቱም ደይኮንና ንብላ፣ ነታ ኑን ንሽፍና ቁልና ጌርና ኣንቱም ንብላ፣ ድብል ድምፂ ጌርና ነታ ኑን ንሽፍና። ካልእ እውን ኢድጋም ዝበሃል፣ ኢድጋም እውን ምድራብ ወይ ድማ ምሕዋስ ይበሃል። ኣብ መጻኢ ግዜ ክንመሃሮ ኢና እንሻኣላህ። ስለዚ ዓቢዱን ዝነበረት ኣክንዲ ዓቢዱን ማለት ዓቢዱ ኢልና ዳሕራይ ነታ ሚም ሸዳ ንገብራ። ዓቢዱም ማ ዓበድቱም። ከምኡ እውን እታ ዳል እንድሕር ኣስተባሂልኩምላ ንሳ ጠፊኣ ብድሕሪኣ ዘላ ታእ ሸዳ ኮይና እዚኣ ዓቢዱም ማ ዓበድቱም። እዚ እውን ኢድቓም ዓይነት ይበሃል። ኢድቓም ሙተጃኒሰይን እንሻኣላህ ኣብ መጻኢ ግዜ ክንመሃሮ ኢና ማለት እዩ። ስለዚ ነዘን ሕጂ ዝወሰድናየን ሕግታት ናይ ተጅዊድ ሒዝና ኣብ ተግባራዊ ኣቀራርኣ ናብ ሱረት ኣልካፊሩን ክንከይድ ከለና፣ بسم الله الرحمن الرحيم. قل يا أيها الكافرون። ስለዚ ያ ኢልና ንስሕብ ኣለና። لا أعبد ما تعبدون ولا أنتم عابدون ما أعبد። ስለዚ ኣንቱም ኢልና ክንቀርኣ ኢና። ከምኡ እውን ኣዕቡድ ዝበለት እንታይ ኣላትና? ማእከላዊ ቀልቀላ ኣላትና። ما أعبد ولا أنا عابد ما عبدتم። እዚኣ ኣና ትብል እንተ ደኣ ቀጺልና ንቐርኣ ኣለና ኣይትቕራእን እያ። ስለዚ ኣና፣ ስለዚ ከባብ ገይሮምላ ዘለዉ ብላዕሊ ኣይክትቅራእን እያ። ولا أنا عابد፣ ኣስተባህሉ። እታ ሚም ሸዳ ገይሮማ ዘለዉ እዚኣ ኢድቓም ትበሃል። عابد ما عبدتم። ስለዚ ካብ ባእ ናባይ ንኽኸይድ? ናብ ታእ ንኸይድ። እዛ ዳል እዚኣ እንታይ ኮይና ኣላ? ኣብዛ ታእ ኣትያ ኣላ። እዚ ኢድቓም ሙተጃኒሰይን ይበሃል። ኣብ መጻኢ ግዜ ክንመሃሮ ኢና። ولا أنا عابد ما عبدتم ولا أنتم عابدون ما أعبد لكم دينكم ولي دين። ኣስተባህሉ ሕጂ دينكم እያ እዚኣ፣ እዚኣ ድማ ولي دين እያ ዘላ። ስለዚ ديني ኣይኮነትን። لكم دينكم ولي دين። وجزاكم الله خير። والسلام عليكم ورحمة الله وبركاته።